እግዚአብሔር ሃላዊናዩ ጓሳይናዩ ሃበረኻ ኣብ ስደት ኣበረኻ ፍቕረይ ሓቀኛ ፍቕሪ ክነግረካ ክዳውንትና ቅልል ዝበለ የእዳውና ብስራሕ ዝደኸመ ናብራና ድማ ብሰንኪ ስእነት ዝተፈተነ እናሃለወ ኣጆኹ ፍቕረይ ኣይትንውሒ። ሰላም ሰላም ተኸታተልቲ ቤተሰብ በረይ ጓል ገርዓልታይቱ ከመይ ኣለኸን ከመይ ቀኒኸን ብዘለኽንኦ ሰላምታ ክንብፅሕ ትርፍ የለለይና ክቡራት ቤተሰበይ ያውን ዝኩሉ ግዜ ሃናፂ ርእይታኽን ምብርታዕኽን ኣይፈልየኒ ንኣኸን ሒዘ ንቅድሚት ዝስግም ቤተሰብ ዘይኮንኩም ደሞ ሳብስክራይብ ብምግባር ቤተሰብ ክትኾኑ ይለዋወቅኩም። ሳልሳይ ክፋል ፍቕሪ በይነይ ሒዘልክን ቀሪበ ኣለኹ ጀሚረ ክስካብ ዝፍፅም ሳይንክትፀንሓ ብትሕትና ኣለወክን። ሓደ መንእሰዩ ናፍቃሪቱ ፍሽኽ በሊ ፍቕረይ ምክንያቱ ኣብ ሓፂር ግዜ ሓደ ዓብዪ ገዛ ክገብረልኪ እያ። ሽዑ ኣገልጋሊት ወርቂ ክህልወኪ እዩ። ክዳውንትኺ ንግስትታት ከይሓደገ ዝቐንኣሉ ክገብሮ እየ። ዓለም ብምልኣ ድማ ክንዘርኣይና ግን ፍቕረይ እዚ ኩሉ ሂበኪ ተዓግብዶ ብምባል ሓተታ። ቃላትካ ምቁራት እዮም ግን ገለ ነገራት ዝጎደለኒ ኮይኑ ተሰሚዑኒ። እዚ ፍቕርኻ ምስ ገንዘብ ጥራይ ዝተተሓዘ ምዃኑ ኣመና ተሓሳሲብኒ። እዚ ዓይነት ፍቕሪ ሙቸት ምስ ተንፀባረቐሉ ጥራይ ዝዕንብብ ምዃኑ ኣይሓሰብካለን። እዚ ፍቕርኻ ኣብ ልዕሊ ዕምባባታት እናኸደ ኣብ ትሕቲኡ ዘሎ ጎዳኢ ዕሾኽ ግን ኣየስተውዓልካለን። ፍቕረይ እዚ ፍቕሪ ኣይኮነይ። እዚ ልክዕ ከም ሓዊ ናይ ንቑፅ ዕንፀይቲ እዩ። ሓዊ ናይ ንቑፅ ቆፅሊ ቀልጢፉ የቃፅሎ ቀልጢፉ ድማ ትኪ ይኸውን። ነዊሕ ከይፀንሐ ከዓ ሓሙኽሽቲ ይኸውን። ስለዚ ፍቕርኻ መዳለዊ ኮይኑ ብልጭ ኢሉ ዝጠፍእ እዩ። ፍቕረይ ሓቀኛ ፍቕሪ ክነግረካ ክዳውንትና ቅልል ዝበለ የእዳውና ብስራሕ ዝደኸመ ናብራና ድማ ብሰንኪ ስእነት ዝተፈተነ እናሃለወ ኣጆኹ ፍቕረይ ትንውዒ። ወላ እኳ ስኡናት ተኾና ብሰንኪ ክብደት ናብራ እውን ንፍተን እንተለና ፍቕርና ግን ወላ ኣብዚ ኣቆንዛዊ ፈታንን ጉዕዞ ክዓቢ እዩ ክትብለኒ እየ ዝደሊ። ክብርቲ ፍቕረይ ካብ ሎሚ እግዚኣብሄር ዝመፅእ ፍቕሪ ሓደ ካብ ዝመሃሮ ትምህርቲ ትዕግስቲ ምግባር እዩ። ስለዚ ክስካብ ሓደ መዓልቲ እቲ ንደልዮ ንብህጎ ንረኽቦ ናይ ሕጂ ረሃፅና ንብዓትናን ትዕግስትናን ምፅማምናን ኣብ ቅድሚ ፈጣሪ ከም ዕጣን ይኹን እሞ ፈጣሪ ድማ ከክሕሰና እዩ ኢልካ ምስ ተፅናንዕኒ እዩ። ትሪኢ ኣለኻ ፍቕረይ ኣብ ዝርርብ ናይዞም ስኡናት ፍቑራት ብዛዕባ ዓብዪ ገዛ ወርቂ ሽልማት የለን። እንታይ ደኣ ብሓቂ ብእምነት ብተስፋ ንልቢ ተኣፍቃሪት ዝዛረብ ምቁር ቃላት እምበር። እዚ ፍቕሪ እዚ እዩ ንነዊሕ ዝፀንሕ። እዚ ፍቕሪ እዚ እዩ ዘይዕደግን ዘይሽወጥን ፍቕሪ እዩ። እዚ ፍቕሪ እዚ ኣብ ተኣማንነት እምበር ኣብ ሃብትን ወርቅን ኣይርከብን እዩ። እዚ ፍቕሪ እዚ ኣብ ቁሪ ዘሟሙቕ ኣብ ግዜ ፀሓይ ዘፅልል ወላ ኣብ ምድረ ባዳ ዘዕንብብ እዩ። ትርኢ ኣለኻ ፍቕረይ ሓቀኛ ፍቕሪ ብሃብቲ ዝመፅእ ኣይኮነን። ሓቀኛ ፍቕሪ ብገንዘብ ብዕምባባ ዝመፅእ ኣይኮነን። ሓቀኛ ፍቕሪ ከመይ ክኸውን ኣለዎ ብምባል ኣይመፅን እዩ። ሓቀኛ ፍቕሪ ብጊዜያዊ ብጥቕሚ ነገራት ኣይመፅን እዩ። ዝሰመረ ፍቕሪ ኢልና ክንዛረበሉ እንተደኣ ኮይና ከምቲ ኣብ መጀመርያ ዝጠቐስናዮም ብድሌት ብስምዒት ብረብሓ ብብሉፅ እንድሕር ኮይኑ ፍቕርና ክሰምር ኢልና ኣይንሕሰቦ። ፍቕረይ ዝሰመረ ፍቕሪ ክንውን እንተደኣ ኮይና ብፍፁምና ብቅድስና ብርህራሄ ብግልፅነት ብተኣማንነት ብፍርሃት እግዚኣብሄር ብቕንዕና ክንምስርቶ ኣለና። ፍቕሪ እዚ እያ ትደሊ።
ድሕሪ እዚ ኩሉ ከዓ እቲ ዓባይ እምነት ተድልየና ሽዑ ፍቕሪ ኣብ ውሽጥና ሕጉሳት ኮይና ተንብረና ንዓና ከዓ ወትሩ ብሓጎስ ተደስተና። ስለዚ እቲ ውዑይ ፍቕሪ ትጅምሮ እምበር ናበይ ምዃኑ ኣንፈቱ ኣይረድአካን እሞ ኣስተውዕል። ቅድሚ ምጅማርካ 2 ግዜ ሕሰብ። ድሕሪኡ ኣብ ዓሚቕ ስምዒት ፍቕሪ ምስ ኣተኻ እውን እቲ ርግፆ መሬት ተጠንቀቐሎም። ውዑይ ፍቕሪ ኣንፈትካ የስሕተካ እዩ። ትገብሮ ትሰርሖ ኣይርድአካን። ትዛረቦ ኣይትፈልጥን ኢኻ እሞ ተጠንቀቐሉ። ማዕርኡ ድማ ንሰናይካ ክኸውን ይኽእል እዩ፣ ግን ብጥንቃቐ ምስ ዝኸውን ጥራይ እዩ። ሓድሽ ፍቕሪ መወዲ እኽሊ ክብሎ ቦታትና ሰሚዕካ ኣለኻ? ቅድሚ ዝኣረገ ክትገብሮም ክትጥንቀቐሎም ዘለካ ነገራት እዮም። ፍቕሪ ጊዜያዊ፣ ፍቕሪ ብነገራት ዝዕደግ ኣይኮነን። ስለዚ ዘይውዳእ ዘለዓለማዊ ካብ ልብኻ ሓቀኛ ፍቕሪ ደኣ ክትበኒ እምበር ብዘብለጭልጭ ብዝውዳእ ነገራት ፍቕሪ ክትበኒ ኣይደልን እየ። ንዝነበረኒ መደብ ሳልሳይ ክፋል ሄዋን በይነይ ነዚ መሰለ ሕይወተይ ማዕረይ ፅንድልክን ስለለዳመፅክናኒ ስለቲ ክቡር ጊዜኽን ሓዘውን ብልቢ እየ ለመስግነክን። ብካሊእ መደብ እስካብ ዝመፀክን መቸም ንኣኹም ምንም ኣይትበደኩም ሕይወተይ ማዕረይ። ንኣና ግን ሰብስክራይብ ስለጠቕመና እዛ ላይክ ንባዕላ እዛ ኮሜንት ስለጠቕመና ምእታይ ከም ዘይተርፈኩም ምርኣይ ዘይተርፈኩም ላይክ ሰብስክራይብ ሸር ናገርኩም ንኽትዓብዩን ደሞ ብትሕትና ይላወኩም ሕይወተይ ማዕረይ። ብካሊእ መደብ እስካብ ዝምለሰክን ኣብዚ ዘለኽንኦ ሰላምታኽን ብዝሕ ትርፍ የለለይ ናበልኩም ሰናይ ንኣኽን። እግዚአብሔር